ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ክብሪ ንእግዚኣብሔር ኣምላኽ ይኹን። ኣነ ዓኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ብናይ ትማሊ ጌጋና ሎሚ ምስራሕ ኣይነቋርጽ ዝብል እዩ። ብናይ ትማሊ ጌጋና ሎሚ ምስራሕ ኣይነቋርጽ። ክብሪ ንኣምላኽ ይኹን። ርኢኹም፣ ገለገለ ሰባት ኣብ ህይወቶም ኣብ ሓደ ጌጋ ምስ ኣተወት ህይወቶም ደጊሞም ንኸይሰርሑ በቲ ነገር እቲ ድፈርሑ፣ ደጊሞም ንኸይሰርሑ በቲ ነገር እቲ ተስፋ ድቆርጹ፣ ንርእሶም በቲ ሓንሳብ ድገበርዎ ጌጋ ገይሮም ድኹንኑ ኣለዉ። ከምዚ ዓይነት ጎደና ኣብ ህይወት ክንከይድ ግን ኣየዋጸናን እዩ። ሎሚ ደው ኢሎም ትርእይዎም ዘለኹም ትማሊ ኣብ ዝተፈላለየ መንገዲ ወዲቖም ነይሮም እዮም። ሎሚ ደው ኢሎም ትርእይዎም ዘለኹም ትማሊ ብዝተፈላለየ ጌጋታት ሓሊፎም እዮም። ነገር ግን ናይ ትማሊ ጌግኦም ክሕዞም ስለ ዘየፍቀዱ እዮም ኣብ ሎሚ በጺሖም ዘለዉ። ሓወይ ሓፍተይ፣ ንስኹም ድማ ንቕድሚት ክንከይድ መታን፣ ናብቲ ኣምላኽ ዝረኣየልና ገጽና ክንስጉም መታን፣ ናይ ትማሊ ጌጋና፣ ናይ ትማሊ ዘባላሸናዮ ነገር ንሎሚ ንርእስና ከም እንኹንን ገይሩ ንጽባሕ ንኸይንስጉም ክገብረና ኣይንፍቀደሉ። ኣብ ህይወት እቲ ዝኸፍአ ነገር ምግጋይ ደይኮነ፣ ኣብ ጌጋኻ ምጽናዕ፣ ንጌጋኻ ዘይምፍላጥ እዩ። ተጋግዮም ንጌግኦም ዘይፈልጡ ሰባት ኣሸገርቲ እዮም። ተጋግዮም ብጌግኦም ድጠዓሱ ሰባት ግን ኣሸገርቲ ይኮኑን። ይትስኡ፣ ይኸዱ፣ ይልወጡ፣ ይጎዩ እዮም። ስለዚ ካብቲ ሓደ ካብ ጌጋና ናይ ትማሊ ውሽጥና ሎሚ እንዳተሳቀየ ንጽባሕ ምስጓም ንኸይንስእን ዝገብረና፣ ካብቲ ሓደ ካብዚ ነገር እዚ ዘምልጣኒ ህይወትና ሃዋርያ ጳውሎስ ዝተጠቀመሉ መንገዲ ምጥቃም እዩ። እሱ ድማ መጽሓፍ ቅዱስ ፊልጲ ምዕራፍ 3 ከምዚ ይብል፣ ጥቕሲ 13፣ "ኣሕዋቴ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ፣ ኣብ ድሕረይ ዘሎ እንዳረሳዕኩ፣ ነቲ ኣብ ቅድመይ ዘሎ እናተማጣጠርኩ፣ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎይ ኣለኹ።" ርኢኹም ኣሕዋት፣ ህይወት ኩሉ ግዜ ንድሕሪት ጉያ ኣይኮነትን። ህይወት ንጎኒ ጉያ ኣይኮነትን። ህይወት ንቕድሚት ጉያ እያ። ህይወት ንቕድሚት ጉያ እንድሕር ኮይና፣ ብድሕሪት ዘጋጠሙ ነገራት ንሎሚ እህ እንዳበሉ ኸትርፉና ከነፍቅድ ኣይግበአናን እዩ። ብትኽክል ተጋጊና ነርና ኢና። ብትኽክል ምስቴክ ኣብ ህይወትና ኣጋጢሙ ክኸውን ይኽእል እዩ። ክትገብርዎ ዘይግብአኩም፣ ክንገብሮ ዘይግበአና ጌርና ነርና ኢና። ነገር ግን ከምኡ ክትገብሩ ስለ ዝደለኹም፣ ከምኡ ክትገብሪ ስለ ዝደለኺ ኣይኮንክን ጌርክዮ። ብደይ ምስትውዓል ድገበርክዮ ነገር ክኸውን ይኽእል እዩ። ብደይ ምስትውዓል ድገበርካዮ ነገር ክኸውን ይኽእል እዩ። እግዚኣብሔር ኣምላኽ ንልቢ ድርኢ ኣምላኽ ስለ ዝኾነ፣ ነቶም ካብ ጌግኦም ድእረሙ፣ ነቶም ካብ ጌግኦም ዝምለሱ ምሕረቱ ኩሉ ግዜ ድሉው እዩ። ብዙሕ ግዜ ግን ኣብ ህይወትና እግዚኣብሔር ምሕረቱ ሂቡና ክንሱ፣ እግዚኣብሔር ኢዱ ዘርጊሕልና ክንሱ፣ ንሕና ንንሕና ግን ምሕረት ዘይንህብ ምዃንና እዩ። ብዙሓት ሰባት ንገዛ ርእሶም ብናይ ትማሊ ጌግኦም ስለ ዝፈርድዋ፣ ንርእሶም ምሕረት ምግባር ስለ ዘይተላመዱ፣ ንርእሶም ይቕረ ምባል ስለ ዘይተላመዱ፣ ናይ ህይወቶም ጎደና ባዕሎም የካብድዎ። ስለዚ ሓወይ ሓፍተይ፣ ክትገብርዎ ዘይግብአኩም ድገበርኩሞ ነገር ኣሎ ድዩ? ክትከዶ ዘይግብአካ ኬድካ ዲኻ? ዝገበርካዮ ጌጋ ብዙሕ ነገር ኣብ ህይወትካ ኣባላሽዩ ድዩ? ግዲ የብልካን። ጽባሕ ሓዳሽ መዓልቲ እያ። ንጽባሕ ካልእ መዓልቲ ዝኸውን ካልእ ጎደና ኣምላኽ ከጀምረካ እዩ። ብናይ ትማሊ ጌጋኻ ሎሚ እህ ክትብል ንርእስኻ ኣይትፍረዳ። እቲ ትማሊ ዝገበርካዮ ጌጋ ሎሚ ግን ኣብ እግዚኣብሔር ብምምላስካ እግዚኣብሔር ኩሉ ንሰናይካ ብዝኾነ መንገዲ ከሳግረካ እሙን እዩ። ስለዚ ናይ ትማሊ ጌጋኻ ንናይ ጽባሕ ጉዕዞኻ ከይትንክፎ ትደሊ እንተ ደኣ ኾንካ፣ ሎሚ ንስኻ ስለ ናይ ትማሊ ጌጋኻ ከምቲ ኣምላኽ ይቕረ ድበለልካ ንርእስኻ ይቕረ በለላ። ኣይትፍረዳ፣ ኣይተጨንቃ ንርእስኻ፣ ኣይተጨንቕያ ንርእስኺ። ወላ እኳ እቶም ዝበደልኩሞም ምምላስ ተኣበይኹም፣ ኣምላኽ መሊሱልኩም እሞ ቀጽሉ ንስኹም፣ ቀጽሉ። ምኽንያቱ እግዚኣብሔር ኣብ ናይ ትማሊ ጌጋና ደው ዘይምባልና ኣብ ልብና ስለ ዝሪኦ፣ እሱ እኹል እዩ ንዓና ንቕድሚት ንኽንከይድ። ኢየሱስ ክርስቶስ ንዘለኣለም ጎይታ እዩ። ጴጥሮስ ኣብ ሓደ ወቕቲ ንየሱስ ክርስቶስ ክሒድዎ ነይሩ እዩ። ንየሱስ ምስ ከሓዶ ግን የሱስ ሓደ ነገር እዩ ተዛሪብዎ። ጴጥሮስ ሓደ ነገር እዩ ገይሩ። ንየሱስ ዝኸሓደላ ሰዓት ምስ ኣኸለት፣ ደርሆ ድማ ምስ ነቀወት፣ እቲ ምልክት ጎይታ ሂብዎ ስለ ዝነበረ፣ ከም ድኸሓዶን ከም ድተጋገየን ምስ ፈለጠ፣ ንደገ ወፂኡ መሪር ብኽያት በኸየ እዩ ድብል። ድሕሪ መሪር ብኽያት ግን ኣብቲ ብኽያት ኣይተረፈን፣ ንቕድሚት ይሰጒሙ። ሃዋርያ ኮይኑ መሪሕዎም ይኸይዱ። ንዓበይቲ ዕዮታት፣ ንዓበይቲ ስራሓት እዩ ኣምላኽ ኣተሲእዎ። ርኢኹም? ንምንታይ ተደኣ ኢልኩምኒ፣ ይሁዳ እንተ ደኣ ርኢኹምዎ ግን ብዝገበሮ ጌጋ ልቡ ተጸቒጡ ኣብኡ እዩ ተሪፉ። ኣሕዋት፣ ከም ጴጥሮስ እቲ ዘብከየኩም በኺኹምሉ፣ ሕጂ ግን ንቕድሚት ምትሳእ ይሕሸኩም። እንተዘይኮይኑ ግን ኣብቲ ብኽያት ደው ክትብሉ ምርጫኹም እንተ ደኣ ኮይኑ፣ ጓሂ ንልቢ ይጸቕጦ እዩ እሞ ንልብኹም ጸቒጡ ንቕድሚት ምኻድ ክኸልአኩም እዩ። ስለዚ ሎሚ ንተስእ፣ ሎሚ ደው በሊ። እቲ ዝበኸኹሉ ይኣክል። ሕጂ ግን ምሕረት ኣምላኽ ተቐቢልክ ንቕድሚት ጉየይ። ምሕረቱ ንዓኹ ኩሉ ግዜ ድልው እዩ። ጸጉኡ ንዓኹ ኩሉ ግዜ ድልው እዩ። ሰብ ከይምሕረኪ ይኽእል ይኸውን፣ ኣምላኽ ግን መሓሪኺ እዩ። ኣምላኽ ግን ይቕረ በሃሊ እዩ። እሱ ንኹራ ደንጓይ እዩ። ስለዚ በቲ ናይ እግዚኣብሔር ምሕረት፣ በቲ ናይ እግዚኣብሔር ጸጋ ንትማሊ ረስዕዮ፣ ንትማሊ ረስዕዮ፣ ካብ ልብኻ ኣውፅዮ። ሓድሽ ነገር ኣብ ቅድሜኹ ኣሎ፣ ጽቡቕ ነገር ኣብ ቅድሜኹ ኣሎ። ከም ትማሊ ደይ ትጋገየሉ፣ ብብዙሕ ጽቡቕ መንገዲ ትኸድሉ ጎደና ኣብ ቅድሜኹ ኣሎ። ብናይ ትማሊ ጌጋኺ ኣይትተሓዚ፣ ኣይትኾነኒ። ንቕድሚት ብጸጋ ኣምላኽ ተባራበሪ፣ ደው በሊ። እግዚኣብሔር ክረድአኪ እዩ። ስለዚ ሎሚ ኣብ ዝተፈላለየ ናይ ትማሊ ጌጋ ትሳቐዩ ዘለኹም ኣሕዋት መልእኽቲ ኣለኒ። ኣምላኽ ንናይ ትማሊ ጌጋኹም ረሲዕዎ እዩ እሞ እስኹም ድማ ረስዕዎ። ኣምላኽ ምሕረት ኣብዚሑልኩም እዩ እሞ ንስኹም ድማ ንርእስኹም ምሕረት ጌርኩም ብሓድሽ ሓይልን ሓሳብን ተስኡ። ኢየሱስ ጎይታ እዩ። ኩልና ከምዚ ኢልና ንጸሊ። ኣምላኸይ፣ ስለ ምሕረትካን ይቕሬታኻን የመስግነካ ኣለኹ። ኣብ ህይወት ብብዝሒ ምሕረትካን ፍቕርኻን ስለ ዝተመላእኩ ክብሪ ኩሉ ንዓኻ ይህብ ኣለኹ። ካብ ብዝሒ ምሕረትካን ጸጋኻን ዝተላዕለ ንትማሊ እንዳረሳዕኩ ናብቲ ዓስቢ ዓወት ንቕድሚት ክመጣጠር ሓይሊ ስለ ዝረኸብኩ ክብሪ ኩሉ ብሽም የሱስ ንዓኻ ይኹን። ኣሜን። ኣምላኽ ባረኩም። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ደይ ተቐበልኩም ሰባት፣ ንጎይታ ወሲንካ ምቕባል ብግልኻ ኣዝዩ ኣገዳሲ እዩ። እሱ ደይገበረ ሰብ ክድሕን ኣይክእልን እዩ። ስለዚ ሎሚ ናይ ምድሓን ህይወት ኣብ ውሽጥኹም ክኣቱ ኣብ ዘለኹምዎ ስፍራ ኾንኩም ንጎይታ ተቐበልዎ። ንጎይታ ተቐበልዎ። እዛ ጸሎት እዚኣ ምሳይ ጸልዩ። ጎይታ የሱስ ክርስቶስ፣ ይኣምን ኣለኹ ስለ ሓጢኣተይ ከም እተሰቐልካ፣ ዕዳ ሓጢኣተይ ከም ዝኸፈልካዮ፣ ከም ዝሞትካን ብሳልሰይቲ መዓልቲ ከም ዝተንሳእካን ይኣምን ኣለኹ። ኢየሱስ ክርስቶስ ጎይታይ፣ መድሓኒየይ፣ ኣምላኸይ ኢኻ። ካብዛ ሰዓት ሓድሽ ፍጥረት ኮይነ ኣለኹ። ኣሜን። እዚኣ ድወሰንኩም ኣምላኽ ባረኽኩም። ፕሊስ በዚ ብታሕቲ ዘሎ ኮንታክት ግበሩና። ዘድልየኩም ትምህርትን ጸሎትን ክንገብረልኩም ኢና። ሻሎም።